ሰላም ሰላም ተኸታተልቲ ዘገብላ መድያ ከመይ ውዒልኩም ከመይ ኣለኹም ከመይ ትኾኑ ሰላም ልዑል እግዚኣብሔር ምሳኹም ይኹን። ብምቕጻል ኣብዚ ዝስዕብ መንፈሳዊ ሕቶ ንኹላህና ዝኸውን ኩላትና ዝጠቅም ካብ መጽሓፍ ቅዱስ ዘምጻእኽዎ ኣዛምድ ኣሎ። እስኪ ኩላህና ብሓንሳብ ኮይና ንስራሓዮ። ንኣብነት ቁፅሪ 1 ኣዳም ኢለ ኣለኹ። ንኣዳም በዓልቲ ቤቱ መን እያ? ኣብ ቁፅሪ 1 ካብ ጉጅለ ኣምፂና ኣብ ቁፅሪ 1 ክንምዝግባ ኣለና። ኩላህና ብሓንሳብ ኮይና ንስራሕ። ቁፅሪ 2 ኖህ በዓልቲ ቤቱ መን እያ? ይስሓቅ በዓልቲ ቤቱ መን እያ? ካብዘን ኣብ ቅድሚት ተጻሒፈን ዘለዋ ቅዱሳት ኣደታት ምስ ጉጅለ ምስ ሰብኡተን ኣምፂና ዳሽ ጌረልኩም ኣለኹ ድሕሪት ኣብኡ ንቐምጠን። ብሓንሳብ ኮይና ንስራሕ ስርሑ መልሲ ኣብ ኮመንቲ ተኸታተሉ ኢኹም። ኣብ ኮመንቲ መልሲ ናይዚ ክፅዕፍ እየ። ንስኹም ግን ቀዲምኩም ፈትኑ። ናብ ኩሉ ንክባፅሕ ድማ ሸር ላይክ ኮመንት እንካባኹም የልየኒ። ብዝኾነ ሰሰናይ ንኣኹም። ብኻሊእ ትሕዝቶ ኣብ ካሊእ መዓልቲ ክሳብ ንራኸብ ሰሰናይ ንኣኹም።